ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 17 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ፣ ብቐንዲ ነጥብታቱ ድማ እፍልም። ትማሊ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ጀራዲን ሕርሻዊ ልምዓት ተሰነይ ዓሊ ግደር ዝምስገን ምህርቲ ይሕፈሶ ኣሎ። ኣብ ዞባ ማእከል ሕማም ዓሶ ንምቁጽጻር ዝወጸ መደብ ጽቡቕ ገስጋስ የመዝግብ ኣሎ። ኤኮዋስ ኣብ ጊኒ ዕልዋ መንግስቲ ንዝፈጸመ ጉጅለ ሰራዊት ኣጊዱ። ኣብ ናይጄርያ ብሰንኪ ጸጥታዊ ስግኣት ልዕሊ 1 ሚልዮን ተምሃሮ ካብ መኣዲ ትምህርቲ ከይበኹሩ ተሰጊኡ። ቻይና ናብ እትሃንጾ ዘላ መደበር ጠፈራዊ ምርምር ዝተላእኩ ሰለስተ ጠፈርተኛታት ዕዮኦም ዛዚሞም ተመሊሶም። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባታት ደቡብን ጋሽ ባርካን ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሰለስተ ኣብ ዓዲ ዃላ ዞባ ደቡብ፣ ሓደ ድማ ኣብ ኣዲባራ ዞባ ጋሽ ባርካ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6667 በጺሑ ኣሎ። 6617 ካብዚኦም ሓውዮም ዝተፋነዉ፣ 40 ብሞት ዝተፈለዩ፣ 10 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 16 መስከረም 2021። ሕርሻዊ ልምዓት ተሰነይ ዓሊ ግደር ብክረምታዊ ሕርሻ ጥራይ ከይተሓጽረ፣ ኣብ ሓጋይ እውን ብመስኖ ዝለምዕ ጀራዲን ዝህቦ ምህርቲ ብዓይነትን መጠንን ዝምስገን ዕቤት ከም እተረኽቦ ተገሊጹ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ትሕዝቶ ዳናይት ገብረሂወት ከተቕርቦ እያ። ምስ ሕርሻዊ ልምዓት ተሰነይ ዓሊ ግድር ዝጥርነፍ ካብ ሩባ ጋሽ ብመስኖ ዝለምዕ ጀራዲን ዝህቦ ምህርቲ ብዓይነትን መጠንን ዝምስገን ዕቤት የመዝግብ ኣሎ። ኣካየዲ ስራሕቲ ሕርሻዊ ልምዓት ኣቶ ዳዊት ኣብርሃ ንኤሪና ኣብ ዝሃቦ ሓበሬታ፣ ኣብ ክረምታዊ ሕርሻ ጥራይ ከይተሓጽሩ፣ ኣብ ወቕቲ ሓጋይ እውን ኣብ ልምዓት ጀራዲን ከም ዝነጥፉ ጠቒሱ፣ ኣብዚ እዋን እዚ ኣብ ካምፖ 8፣ ካምቦ 10ን ከባቢ ተሰነይን ልዕሊ 70 ሄክታር ብኣሕምልቲ፣ ፍረታትን መግቢ እንስሳን ለሚዑ ከም ዘሎ ሓቢሩ። ኣራንሺ ኣለና፣ ማንጉስ ኣለና፣ ፓፓያ ኣለና። ኣብቲ ቦታ እቲ እውን ከም ጉዕ በርበረ ንዘርእ፣ ከም ሽጉርቲ ንዘርእ፣ ዱባ እውን ንዘርእ፣ ጣፍ ንዘርእ፣ ስምስም ንገብር ኢና። ኣልፋ ኣልፋ ንጥሪ ዝኾነ እውን ኣብኡ ነልምዕ ኢና፣ ኣብ ካምቦ 8 እዩ። እቲ ኣራንሺ ከም ዝረኣኹሞ ልሙዕ ቦታ እዩ። ማይ ብብዝሒ ስለ ዝሰቲ እውን መቓረቱን ግዝፉን ዓይነቱን እውን ጽቡቕ እዩ ዘሎ። ማንጉስ ተሪኢኻ እውን ማንጉስ ገዚፍ እዩ፣ ዓበይቲ እዩ። ምኽንያቱ ብብዝሒ ማይ ስለ ዘስትዮ፣ ዝተፈላለየ ዓይነት ክንክን ከም በዓል መዳበርያ ንገብረሉ፣ ድኹዒ፣ ባህርያዊ ድኹዒ እውን ንገብረሉ፣ ኮስኳስ እውን ንገብረሉ። እዚ ከኣ እቲ ማንጉስ ጽቡቕ ደረጃ ኣሎ። ኣብ ናይ ሽጉርትን ኣብ በርበረን እንተኾንካ እውን ከምኡታት ዘሪእና ጽቡቕ ፍርያት ረኺብና፣ ጽቡቕ ዓይነት ዘርኢ እውን ረኺብና ኢና። ዓመታዊ ዘፍርይዎ ኣሕምልቲ፣ ኣእካልን ፍረታትን ጠለባት ዕዳጋ እቲ ከባቢ ኣብ ምምላእ ዘይነዓቕ ኣስተዋጽኦ ይገብር ከም ዘሎ ጠቒሱ ድማ፣ ነዚ ንምምዕባልን ልምዓት ቀጠልያ መግቢ እንስሳ ንምስፋሕን ይስራሕ ከም ዘሎ ኣብሪሁ። ኣብ ጀራዲን ካምቦ 8 ዝነጥፍ ዘሎ ክኢላ ሕርሻ መንእሰይ መሪሕ ጸሃየ ብወገኑ፣ ኣብቲ ከባቢ ዝርከብ ውሑስ ምንጪ ማይ ኣብ ግምት ብምእታው ብዘካየድዎ ፈተነታት፣ ኣብቲ ከባቢ ኩሉ ዓይነት ዘርኢ ክለምዕ ከም ዝኽእል ከም ዘረጋገጹ ጠቒሱ፣ ለሚዑ ዘሎ መሬት ብዕጽፊ ንምዕባዩ መደብ ከም ዘሎ ኣረዲኡ። ሕጂ ኣብዚ ካምቦ 8፣ 5 ሄክታር ኣራንሺ ኣለና። እንደገና ባንጉስ እውን ክሳብ ሄክታርን ፈረቓን ኣሎ። እንደገና ሕጂ እውን ልዕሊ 200 ሓባ ተኺልና ኣለና ማለት እዩ። ንኣሽቱ ኣግራብ ማለት እዩ። ሕጂ ኣብዚ ቦታ ኣራንሺ፣ ባንጉስ ወላ ፓፓዮ ገለ ኢና ነልምዕ ዘለና ማለት እዩ። ቀስ ብቐስ እንዳዓበየ እቲ እቶት እውን ቀስ ብቐስ እንዳወሰኸ እዩ ዝኸይድ ዘሎ። ናይ ኣራንሺ ሕጂ ኣብዚኣ እዚ ዓመት ዝርኤናያ ክሳብ 270 ኩንታል ኣራንሺ ኣሪና ኣለና ማለት እዩ። ብሕጂ ክንዘርኦ ሓሲብና ዘለና ክሳብ 12 ሄክታር ማለት እዩ፣ ኣብዛ ካምቦ 8 ማለት እዩ። በርበረ 6 ሄክታር፣ እንደገና ሽጉርቲ እውን 6 ሄክታር፣ ተወሳኺ እውን ናይ ድባ ከምቲ ናይ ዓሚ ውፅኢት ንኽንፍትኖ፣ ዳግማይ እውን ንኽንፍትኖ 4 ሄክታር ካብኡ ንላዕሊ እውን ክንፍትን መደብ ኣለና ማለት እዩ። እዚ ሕርሻ እዚ ዘለኽዎ ጥራይ ክሳብ 25 ሄክታር ዝለምዕ ዘሎ ማለት እዩ። ኣራንሺ ኹን ዋላ ባንጉስ ዋላ እቲ ካልእ ኣሕምልቲ ማለት እዩ። እንደገና ክሳብ 50 ሄክታር እንድዩ እዚ ከባቢ፣ ንዑ ቆጥቂጥካ እውን ናይ ምልማዕ መደብ እውን ኣሎ። መሃንድስ ዓውድ መሓመድ ዑመር ድማ፣ እቲ ሕርሻ ዘድሊ ምክትታልን ናብዮትን እናተገብረሉ ዘተባብዕ ምዕባለ የርኢ ከም ዘሎ ብምሕባር፣ ተራ ናይቶም ኣብቲ ፕሮጀክት ተመዲቦም ዝነጥፉ ዘለዉ ሞያውያን ኣብ ምድንፋዕ እቶታውነት ዕዙዝ ምዃኑ ገሊጹ። ክትጥቀመሉ ትኽእል ኢኻ እቲ ግዜ። ብክረምቲ ጥራይ እተን 3 ወርሒ ተደሪትካስ ጠጠው ኣይትብልን ኢኻ። ካብ ወርሒ 7 ክሳብ ወርሒ 10፣ 11 ዘሎ ግዜ፣ እዚ ነቲ ግድን ነቲ ናይ ዝናብ በዚ ማይ ጋሽ ዝመጽእ ዳይቨርት ጌርካ ኢኻ ክትሳተፍ። እቲ ዝተረፈ ግዜ ግን ካብ ወርሒ 11 ዘሎ ክሳብ ወርሒ 7 ዝመጽእ ከከም ናይቲ ዓይነት ዘርእኻ ዝቆመሉ እቲ ቦታ ርኢኻ ትጥቀም ማለት እዩ። ውጽኢታዊ እዩ ከዓ ዘሎ ክሳብ ሕጂ። ኣብ ዞባ ማእከል ሕማም ዓሶ ንምቁጽጻር ዝወጸ መደብ በብዓመቱ ጽቡቕ ገስጋስ የመዝግብ ኣሎ። ወኪል ኤሪና ናዝሬት በይን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ዶኒካ ጸሃየ ከተቕርቦ እያ። ኣብ ዞባ ማእከል ተርእዮ ሕማም ዓሶ ንምቁጽጻር ዝካየድ ብቐንዱ ኣብ ምክልኻል ዘተኮረ ንጥፈታት በብዓመቱ ጽቡቕ ገስጋስ የመዝግብ ኣሎ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምቁጽጻር ሕማም ዓሶ ኣቶ ክብረኣብ ተስፋሚካኤል ንኤሪና ኣብ ዝሃቦ ሓበሬታ፣ ኣብ 2018 ኣስታት 0.4 ሚእታዊት ዝነበረ መጠን መልከፍቲ ብዝተኻየደ ሓያል ጻዕሪ ኣብ 2020 ናብ 0.3 ሚእታዊት ከም ዝወረደ፣ ኣብ 2021 ድማ ዛጊት ዝተኸስተ መልከፍቲ ከም ዘየለ ኣብሪሁ። ኣብ ቅድመ ምጥፋእ ሕማም ዓሶ ዝብል ደረጃ ካብ 2016 ጀሚርና፣ ብድሕሪኡ ካብ 2018 ድማ ብወግዒ ማለት እዩ፣ ኣብ ፈተነ መስርሕ ምጥፋእ ሕማም ዓሶ ንርከብ ማለት እዩ። ኣብ መስርሕ፣ ኦን ፕሮሰስ ኢና ዘለና ማለት እዩ። ኣብዚ ሕጂ እዋን ከኣ ዳርጋ ባዶ ነጥቢ ትሕቲ ሓደ ማለት እዩ፣ 0.3 ሚእታዊት፣ እዚ ሕጂ እዚ ጸብጻብ እዚ ናይ መጨረሽታ ዓመት ናይ 2020 እዩ ማለት እዩ። ኣቶ ክብረኣብ ኣስዒቡ፣ ዝኾነ ዜጋ ኣብዚ ወቕቲ ክራማትን ቀውዕን ምልክታት ሕማም ዓሶ ምስ ዝስምዖ፣ ቀልጢፉ ናብ ትካላት ጥዕና ክኸይድ፣ ኣብ ዓሳዊ ቦታታት ዝሰላሰል መደባት ከባብያዊ ጽሬት ክድፍኣሉ፣ ዝዕደል ናምስያ ድማ በቲ ግቡእ ኣገባብ ኣብቲ ግቡእ መዓላ ክውዕል ኣዘኻኺሩ። ንኣተዓዳድላ ናምስያ ብዝምልከት ድማ፣ ብደረጃ ዞባ ቀዳምነት ዝወሃቦም ነብሰ ጾራት ብሓፈሻ፣ ከምኡውን ኣብ ዓሳዊ ቦታታት ከም ድርፎ፣ ጠማምዖ፣ ጉልዕን ካልእ ቦታታትን ዝነብሩ ምዃኖም ገሊጹ። ምዕዳል ናምስያ እውን ብናጻ ንህዝቢ ይዕደል። ንመን እዩ ግን? ንብምሉእ ዞባ ማእከል ኣይኮነን። ዞባ ማእከል ብምሉእ ዓሳዊ ኣይኮነን። ነተን 5 ሚእታዊት ዝኾና፣ ነተን ዓሰውቲ ቦታታት ዝኾና ቦታታት እዩ ላምስያ ዝዕደል ማለት እዩ። ቀዳማይ ምብጻሕ ነፍሰ ጾራት ናምስያ ብናጻ ይዕደላ። ኦኬ? እዚ ሕጂ ኣብዘን ብብዝሒ ዝረኣየለን ጥራይ ኣይኮነን፣ ኣብተን ብውሑድ ዝረኣየለን እውን እዚ ላምስያ እዚ ብናጻ ነተን ቀዳማይ ምብጻሕ ነፍሰ ጾራት ዝዕደላ ይዕደል እዩ ማለት እዩ። ካልእ ምንጻግ ጸረ ሕንጸ መድሃኒት ኣብ ኣካላት ማያት እውን ኣብ ከባቢ እቲ ክራማት ምስ ተወድአ ምስግጋር ካብ መስከረም፣ ጥቅምቲ፣ ሕዳር፣ ታሕሳስ ኣብዚ 4 ወርሒ እቲ ማያት ክነቅጽ ክጅምር ከሎ ዕቋራት ስለ ዝፈጥር፣ እዚ ድማ ጸረ ሕንጸ መድሃኒት ዳነጸግካ፣ እዚ ድማ ብመን እዩ ዝካየድ? በቶም ወከልቲ ጥዕና ዓዲ ይካየድ ማለት እዩ። ኣብ 2020 ኣብ ዞባ ማእከል ልዕሊ 20,000 ናምስያ ከም እተዓደለ ሰነዳት ጨንፈር ሚኒስትሪ ጥዕና ዞባ ማእከል የነጽር። ኤርትራ ኣብ ምቁጽጻር ተርእዮ ሕማም ዓሶ ካብተን ብደረጃ ዓለም ብቐዳምነት ዝስርዓ ሃገራት ምዃና ዝፍለጥ ኮይኑ፣ ክሳብ 2030 ብደረጃ ኣፍሪቃ ተርእዮ እቲ ሕማም ብእኡ ዝስዕብ ሞትን ናብ 0 ሚእታዊት ንምውራድ ዝወጸ ውጥን ኣብ ምስማር ድሮ ጽቡቕ ሰጒማ ከም ዘላ ይግለጽ። ኣብ ንኡስ ዞባ ገልዓሎ ትግባረ መደባት ልምዓት ብንቑሕ ተሳትፎ ህዝቢ ጽቡቕ ይስጉም ከም ዘሎ ብ5 መስከረም ኣብ ዝተኻየደ ገምጋም ተሓቢሩ። ኣብቲ ኣኼባ ኣብ ቀዳሞት 6 ኣዋርሕ ናይ 2021 ዝተወጠነ መደባት ብመንጽር ገስጋስ ትግባርኡን ዝተረኣየ ውህደት ኣካላትን ዝገልጽ ጸብጻብ ቀሪቡን ሰፊሕ ዘተ ተኻይዱሉን። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ፣ ኩሉ መዳያዊ መደባት ልምዓት ብትኩርነት ልዑል ንቕሓትን ተሰንዮም ይሳለጡ ከም ዘለዉ ብምብራህ፣ ዝተቐስመ ተመክሮታት ተዓቒቡ፣ ዝተወጠነ መደባት ብውህደትን ንቕሓትን ከም ዝሰላሰል ጽኑዕ እምነቱ ገሊጹ። ኣኼበኛታት ኣብ መወዳእታ ኣብ ማሕበራዊ ኣገልግሎታት ዝረኣዩ ጸገማት ተለልዮም ብኣጋ ፍታሕ ክናደየሎም፣ ጸገም ኣገልግሎት መጓዓዝያ ቆላሕታ ክወሃቦ፣ ኣብ መንእሰያት ዘተኮረ እዋናዊ ሰሚናራት ቀጻልነቱ ክወሓስ ዝብልን ካልእ ርእይቶታትን ለበዋታትን ኣቕሪቦም። ክቡራት ተኸታተልቲ፣ ድሕሪ ዝሓጸር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ኣብ ዜናታት ወጻኢ፣ ቁጠባዊ ውድብ ሃገራት ምዕራብ ኣፍሪቃ ኢኮዋስ ኣብ ጊኒ ዕልዋ መንግስቲ ኣብ ልዕሊ ዝፈጸመ ጉጅለ ሰራዊት እገዳታት ወሲኑ። እቲ ዞባዊ ውድብ ነዚ ውሳነ እዚ ዘሕለፈ ትማሊ 16 መስከረም ኣብ ከተማ ኣክራ ጋና ኣብ ዘቃንዖ ህጹጽ ኣኼባ መራሕቲ ኣባል ሃገራት እዩ። ኤኮዋስ ኣብ ዘውጽኦ መግለጺ፣ ኣብ ልዕሊቶም መራሕቲ ናይቲ ዕልዋን ኣባላት ስድርኦምን ናይ ምድስካል ዋኒንን ምንቅስቓስ እገዳ ተወሲኑ ከም ዘሎ ኣፍሊጡ። እቲ ውድብ ወሲኹ፣ ኣብታ ሃገር ኣብ ውሽጢ ሽዱሽተ ኣዋርሕ ምርጫ ክካየድን ፕረዚደንት ኣልፋ ኮንደ ብህጹጽ ነጻ ክልቀቕን ጸዊዑ ኣሎ። ቁጠባዊ ውድብ ሃገራት ምዕራብ ኣፍሪቃ ድሕሪቲ ኣብ ጊኒ ዝተኻየደ ዕልዋ መንግስቲ፣ ከምቲ ኣብ ማሊ ዝወሰዶ ቅልጡፍን ተሪርን ስጉምትታት ብዘይምውሳዱ፣ ኣደዳ ነቐፌታ ኮይኑ ምጽንሑ እዩ ዝግለጽ። ነቲ ኣብ ጊኒ ዝተኻየደ ዕልዋ መንግስቲ ዝኾነነ ሕብረት ኣፍሪቃ እውን፣ ኣባልነት እታ ሃገር ናይ ምድስካል ስጉምቲ ከም ዝወሰደ ይዝከር። ኣብ ጊኒ ዝተፈጸመ ዕልዋ መንግስቲ ናይ ወጻኢ ሃገራት ኢድ ከም ዘለዎ እዩ ዝግለጽ ዘሎ። ኣብ ናይጄርያ ሽበራዊ መጥቃዕትታትን ጭውያን ብዝፈጠሮ ጸጥታዊ ስግኣት፣ ኣብዚ ዓመት እዚ ልዕሊ 1 ሚልዮን ተምሃሮ ካብ መኣዲ ትምህርቲ ክበኽሩ ከም ዝኽእሉ ውድብ ሕቡራት ሃገራት ኣሚቱ። ኣብታ ምዕራብ ኣፍሪቃዊት ሃገር ካብ ወርሒ ታሕሳስ 2020 መባድልቲ ገንዘብ ንምርካብ ልዕሊ 1500 ተምሃሮ ከም እተጨወዩ ዝሕብሩ ጸብጻባት፣ መብዛሕትኦም ነጻ ከም እተለቁ፣ ገለ ድማ ከም እተቐትሉ የረድኡ። ብሰንኪ እዚ ተደጋጋሚ ተርእዮታት፣ ሓያሎ ስድራ ቤታት ናይጄርያ ደቀን ናብ መኣዲ ትምህርቲ ክልእካ ስግኣት ከም ዘለዎም እዮም ናይ ቀረባ ተዓዘብቲ ዝገልጹ። መንግስቲ ናይጄርያ ኣብ ሰፊሕ ክፋል ሃገሩ ብሓፈሻ፣ ኣብ ሰሜናዊ ሸነኽ ድማ ብፍላይ ብዘሎ ጸጥታዊ ዘይምርግጋእ፣ ብርክት ዝበላ ኣብያተ ትምህርቲ ንግዜኡ ክዕጸዋ ከም ዝወሰነ ይዝከር። ደሴት ታይዋን ወተሃደራዊ ዓቕማ ንምድንፋዕ ኣብ ዝመጽእ ሓሙሽተ ዓመታት ኣስታት 9 ቢልዮን ዶላር ሰሊዓ ከም ዘላ ኣፍሊጣ። ዝዓበየ ክፋል ናይቲ ባጀት ኣብ ምምዕባልን ምሽማትን ዝተራቐቐ ሚሳይላት ከም ዝውዕል ወተሃደራውያን ሰብ መዚ እታ ደሴት ሓቢሮም። ቻይና ነዚ ኣካል ልኡላዊ ግዝኣታ ዝኾነት ደሴት ታይዋን ኣውጺኣቶ ዘላ ወተሃደራዊ ውጥን ብዕቱብ ከም እትከታተሎ ወተሃደራውያን ተንተንቲ ይእምቱ። ኣመሪካ ወተሃደራዊ ዓቕሚ ደሴት ታይዋን ንምዕባይ ክትገብሮ ዝጸንሐ ስምምዓት ካብ ቻይና ተሪር ተቓውሞ ክገጥማ ምጽንሑ ይዝከር። እታ ደሴት ኣቐዲማ ምስ ኣመሪካ ናይ ቢልዮናት ዶላር ወተሃደራዊ ውዕለት ከም ዝኸተመት ጸብጻባት የረድኡ። እቲ ስምምዕ ኣብ መንጎ ኣመሪካን ቻይናን ንዝጸንሐ ዘይምቅዳው ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ዝሓለፈ ወርሒ ሰነ ናብቲ ቻይና ትሃንጾ ዘላ መደበር ጠፈራዊ ምርምር ዝተላእኩ ሰለስተ ጠፈርተኛታት ዝተዋህቦም ዕማም ብዓወት ዛዚሞም ናብ ምድሪ ከም እተመልሱ ሃገራዊ ማእከል ጠፈራዊ ምርምር ቻይና ትማሊ 16 መስከረም ኣፍሊጡ። እዞም ኣብዚ ድሕሪ 2016 ናይ ፈለማ ምዃኑ ዝተሓበረ ሰብ ዝተሳተፎ ጠፈራዊ ተልእኾ ዝተሳተፉ ክኢላታት ኣብ ህንጸት ናይቲ መደበር ተዋፊሮም ምጽንሖም ተገሊጹ። እቶም ጠፈርተኛታት ኣብዚ ኣብ 2022 ክዛዘም ትጽቢት ዝግበረሉ ዘሎ መደበር ኣብ ዝጸንሕሉ ሰለስተ ኣዋርሕ ጠፈርተኛታት ዝሰፍሩሉን መሰረታዊ ጠለባት ዝረኽብሉን ክፋል እቲ መደበር ኣብ ምግጥጣም ከም ዝተሳተፉ ሃገራዊ ማእከል ጠፈራዊ ምርምር ቻይና ሓቢሩ። እዚ ቻይና ትሃንጾ ዘላ ኣስታት 660 ኩንታል ክብደት ዘለዎ መደበር ጠፈር ን10 ዓመታት ከም ዘገልግል እዩ ተገሊጹ። ኣብ 2019 ኣቐዲሙ ኣብ ዘይተዳህሰሰ ክፋል ወርሒ መንኮርኮር ክትዕልብ ዝበቕዐት ቻይና፣ ኣብዚ እዋን እዚ ኣብ ፕላኔት ማርስ ዘዕለበታ ሰብ ኣልቦ መንኮርኮር ዝተፈላለየ ምስልታት ናይቲ ንምድሪ ዘመሳስል ረቋሒታት ከም ዘለዋ እትግለጽ ፕላኔት ከም ዝለኣኸት ይፍለጥ። ሰራዊት ፈረንሳ ኣብዚ ሳልስቲ እዚ ኣብ ዞባ ሳሕል ናይ ምዕራብ ኣፍሪቃ ብዘካየዶ ስርሒት ሓደ ካብ ቀንዲ ኣዘዝቲ ሽበራዊ ጉጅለ ዳዕሽ ከም ዝቐተለ ኣፍሊጡ። ቅትለት ናይቲ ላዕለዋይ ኣዛዚ ነቲ ቀንዲ ጸጥታዊ ስግኣት ዞባ ምዕራብ ኣፍሪቃ ኮይኑ ዘሎ ሽበራዊ ጉጅለ ዓቢ ጽፍዒት ምዃኑ ፕረዚደንት ፈረንሳ ኢማኑኤል ማክሮን ሓቢሮም። ይኹን እምበር ንመግለጺ ሰራዊት ፈረንሳ ብዝምልከት ብወገን ዳዕሽ ዝተዋህበ ሓበሬታ ዛጊት የለን። ፈረንሳ ካብ 2012 ኣብ ዞባ ሳሕል ኣንጻር ሽበራ ዝቐንዐ ወተሃደራዊ ወፍሪ ተካይድ ከም ዘላ፣ እንተኾነ ግና እቲ ወፍሪ ዛጊት እወታዊ ውጽኢት ከም ዘይተረኽቦ ምስቲ ዞባ ቅርበት ዘለዎም ወገናት ይሕብሩ። እታ ሃገር ካልኦት መሻርኽታ ናብቲ ዞባ ሰራዊተን ክልእካ ብምጽዋዕ ከተካይዶ ንጸንሐት ኣንጻር ሽበራ ዝቐንዐ ስርሒታት ከተቋርጾ ምዃና እያ ክትገልጽ ጸኒሓ ዘላ። ኣብ ዞባ ሳሕል ብሓፈሻ ማሊ፣ ጫድ፣ ቡርኪና ፋሶን ኒጀርን ድማ ብፍላይ ብዝካየድ ተደጋጋሚ ሽበራዊ መጥቃዕትታት ከቢድ ሰብኣውን ንዋታውን ክሳራታት ከም ዝወርድ ይጥቀስ። ንመልከፍቲ ለበዳ ኮሮና ቫይረስ ብተዛማዲ ዝገተአቶ ቻይና ልዕሊ 70 ሚእታዊት ካብ ህዝባ ሙሉእ ክታበት ከም ዝወሰደ ኣፍሊጣ። ብመሰረት ጸብጻባት ጥዕና ቻይና ልዕሊ 1 ቢልዮን ካብ ህዝቢ እታ ሃገር ከም እተኸትበ፣ እዚ ድማ ኣብ ምግታእ ናይቲ ቫይረስ እወታዊ ኣበርክቶ ከም ዝገበረ ተፈሊጡ። ቻይና ደልታ ንዝተሰመየ ሓድሽ ጅር ኮሮና ቫይረስ ንምግታእ ከይዳቶ ዘላ ጉዕዞ እውን ብቐሊል ከም ዘይጥመት ሰብ መዚ ጥዕና እታ ሃገር ሓቢሮም ኣለዉ። ቻይና ለበዳ ኮሮና ቫይረስ ንምግታእ ዘካየደቶ ጻዕሪ ብሰንኪ እቲ ለበዳ ዝተሃስየ ቁጠባዊ ጽላት ኣብ ምብርባር ጽቡቕ ውጽኢት ከም ዝገበረ እዩ ዝግለጽ። ለበዳ ኮሮና ቫይረስ ኣብ ልዕሊ እተን ብቁጠባ ዝበልጸጋ ሃገራት ከይተረፈ ፈጢርዎ ዘሎ ቁጠባዊ ቅልውላው ኣብ ዝሓለፈ 70 ዓመታት ካብ ዝተራእየ ተመሳሳሊ ክስተት እቲ ዝኸፍአ ምዃኑ ጸብጻባት ይጠቕሱ። እቲ ቫይረስ ገና ክግታእ ብዘይምኽኣሉ ሰብኣውን ቁጠባውን ክሳራታቱ ብተዓጻጻፊ ክውስኽ ከም ዝኽእል እዩ ዝእመት ዘሎ። ብደረጃ ዓለም ልዕሊ 227 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 4.6 ሚልዮን ድማ ሞይቶም። ክቡራት ተኸታተልቲ፣ ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛም ቀንዲ ነጥብታት ክንደግም። ትማሊ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ጀራዲን ሕርሻዊ ልምዓት ተሰነይ ዓሊ ግድር ዝምስገን ምህርቲ ይሕፈሶ ኣሎ። ኣብ ዞባ ማእከል ሕማም ዓሶ ንምቁጽጻር ዝወጸ መደብ ጽቡቕ ገስጋስ የመዝግብ ኣሎ። ኤኮዋስ ኣብ ጊኒ ዕልዋ መንግስቲ ንዝፈጸመ ጉጅለ ሰራዊት ኣጊዱ። ኣብ ናይጄርያ ብሰንኪ ጸጥታዊ ስግኣት ልዕሊ 1 ሚልዮን ተምሃሮ ካብ መኣዲ ትምህርቲ ከይበኹሩ ተሰጊኡ። ቻይና ናብ እትሃንጾ ዘላ መደበር ጠፈራዊ ምርምር ዝተላእኩ ሰለስተ ጠፈርተኛታት ዕዮኦም ዛዚሞም ተመሊሶም። ክቡራት ተኸታተልቲ፣ ንሎሚ ዓርቢ 17 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገንና ብሩኽ መዓልቲ።